ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም አና ሓውኹም ሰላሕ ዲኔ ካብ ንክርስቶስ ዝገልጽ ትውልድ የዓለም ለኻው ቤተ ክርስቲያን ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሒዝና መጺና ኣለና ሎም ንካፈሎ ቃል ፍረ ምእዛዙ ዝብል እዩ ፍረ ምእዛዙ ኢየሱስ ንዘለዓለም ጎይታ እዩ ሪኹም ኣሕዋት ክርስትና ፍረ ምእዛዝ ክርስቶስ ውጽኢት ማለት እዩ ክርስትና ናይ ፍረ ምእዛዝ ክርስቶስ ውጽኢት እዩ ክርስቲያናት ናይ ፍረ ምእዛዝ ክርስቶስ ውጽኢት ኢና ናይ ፍረ ምእዛዝ ገዛ ርእስና ዘይኮነ ናይ ፍረ ምእዛዝ ጎይታና ኢየሱስ ክርስቶስ ናቱ ውጽኢት ኢና ኣነ ንስኹምን ነስተማቕሮን ንነብሮን ዘለና ኣብና ኣምላኽ ምእዛዝ በረኸት ኣሎ ኣብና ኣምላኽ ምእዛዝ ዓበይቲ ነገራት ኣሎ ስለዚ ኣብ ሓድሽ ኪዳን ኢየሱስ ክርስቶስ ስለና ንኣምላኽ ብምእዛዙ ፍቃድ ኣምላኽ ብምፍጻሙ ፍረ ምእዛዙ ውጽኢቱ ድማ ኣነ ንስኹምን ነስተማቕሮን ንነብሮን ኣለና ክሳዕ ክንደይ ሓሲብኩም ትፈልጡ ፍረ ምእዛዝ ክርስቶስ ምዃንኩም ንስኹም ክሳዕ ክንደይ ሓሲብኩም ትፈልጡ ኣብ ፍረ ምእዛዝ ናይ ክርስቶስ ትነብሩ ከም ዘለኹም ማይ ጋድ መጽሓፍ ቅዱስ ሮሜ ምዕራፍ 5 ከምዚ ይብል ካብ ጥቕሲ 18 እምበኣርሲ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ ከምኡ ኸኣ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም እሞ ከምቲ ብሓንቲ ኣበሳ ናብ ኩሉ ሰብ ኮነነ ዝመፀ ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ መፀ ይብል ኢየሱስ ንዘለዓለም ጎይታ እዩ ርእዩ ሕዋት ሓጢኣት ዝመፀና ሕማም ዝመፀና መርገም ዝመፀና ውድቀት ዝመፀና ብሰንኪ ዘይምእዛዝ ናይቲ ጉንድና ዝነበረ ናይ መጀመርታ አዳም እሱ ብዘይ ምእዛዝ እቲ አቦና ዝነበረ ናይ መጀመርታ አዳም እሱ ብዘይ ምእዛዙ ፍረ ዘይ ምእዛዙ ኩሉ ፍጥረት ካብ ክብረ አምላኽ ወዲቁ ፍረ ዘይ ምእዛዙ ኩሉ ሰብ ኣብ ሓጢኣት ኣትዩ ፍረ ዘይ ምእዛዙ ኩሉ ሰብ ኣብ ከርተትን ኣብ ስቅያትን ኣትዩ ዋይ ተተባሃለ ፍረ ዘይ ምእዛዝ ኩሉ ጊዜ ስቅያት ስለዝኾነ ልክዕ ከምኡ ከምቲ ምንም ከይገበርና ፍረ ዘይ ምእዛዝ አቦና አዳም ኣብ ብዙሕ ጸልማት ከም ዝወደቕና ሕጂ ድማ ፍረ ምእዛዝ ናይቲ ጉንዲ ህይወትና ኮይኑ ዘሎ ጎይታና ኢየሱስ ክርስቶስ ፍረ ምእዛዙ ድማ ካብ ዝተኣዘዘ ሰብ ዝርከብ ካብ ንኣምላኽ ምስተኣዘዝካዮ ዝርከብ ውጽኢት ኣብዚ ውጽኢት እዚ ኣነ ንስኹምን ኣቲና ኣለና ኢየሱስ ስለና ንሕጊ ፈጺሙ እዩ ኢየሱስ ስለና ሓሳብ ኣምላኽ ፈጺሙ እዩ ኢየሱስ ስለና ተኣዚዙ እዩ ኣነ ንስኹምን ድማ ነትሱ ዝተኣዘዘልና ምእዛዝ እዙዛት ተባሂልና ተጸውዕና ኢና ንምንታይ ተተባሃለ ውጽኢት እዙዝ ክርስቶስ ኣነ ንስኹምን ስለዝኾንና ሪኢኹም ኣሕዋት ኣብቲ ብሉይ ኪዳን መጽሓፍ ቅዱስ ክዛረብ ከሎ ከምዚ ይብል ኣብ ዘጸአት ምዕራፍ 19 ጥቕሲ 5 ሕጂ ድማ ቃለይ ኣጸቢቅኩም እንተ ሰማዕኩም ኪዳነይውን እንተ ሓልኹም ኩላ ምድሪ ናተይ እሞ ሓለፋ ኩሎም ህዝብታት ገንዘበይ ክትኮኑኒ ኢኹም ማኣስ ቃሉ እንተ ደኣ ተኣዚዞም እዚ እንተ ደኣ ገይሮም ኩላ ምድሪ ናተይ which means I would bless you ዝብሎም ዘሎ ክባርኸኩም ኩሉ ናተይ ስለ ዝኾነ ገንዘበይ ድማ ክትኮኑኒ ኢኹም ንስኻትኩም ድማ መንግስትን ካህናትን ቅዱስ ህዝቢ ክትኮኑ ኢኹም እቲ ንደቂ እስራኤል እተዛረቦም ነገር እዚዩ እግዚአብሔር አምላኽ ናይ መንግስትን ናይ ካህንን ህይወት ከምብሮም ስለዝደለ ዝነበረ ነዚ ህይወት እዚ ንኽትነብሩ ግን ተኣዘዙን ኢሎም እንተ ደኣ ተኣዚዝኩምኒ ኩሉ ናተይ እዩ ስለዚ ኢሎም ናተይ ገንዘብ ክትኮኑ ኢኹም መንግስትን ካህናትን ከዓ ክትኮኑ ኢኹም ይዝብሎም ዘሎ እዚ ግን ድሕሪ ምእዛዝኩም ኢሎም ስለዚ ነቲ ናይ እግዚአብሔር ፍቃድ ክእዘዝዎ ስለዘይከኣሉ ንሕጊ ክእዘዝዎ ስለዘይከኣሉ ተኣዚዞም ክፍጽሙ ስለዘይከኣሉ ኣብቲ እግዚአብሔር ዘዳለዎ ስታንዳርድ ህይወት ክነብሩ ኣይተኸኣሎምን እቲ ሓድሽ ኪዳን ግን እንተ ተኣዚዝኩም ኣይኮንናን ተባሂልና ኢየሱስ ክርስቶስ ኣብ ክንዳና ተኣዚዙልና ስለዚ ካብ ናቱ ምእዛዝ ዝተላዕለ ኣብቲ ሓድሽ ኪዳን ብክርስቶስ ኣብቲ ሰማያዊ ዓለም ብኩሉ ሰማያዊ በረኸት ተባሪኽና ማለት እዩ ሪኢኹም ኣሕዋት ኢየሱስ ስለስተኣዘዘልና ብሩኻት ተባሂልና ኢየሱስ ስለስተኣዘዘልና መንግስቲ ተባሂልና ኢየሱስ ስለስተኣዘዘልና ካህናት ተባሂልና ክሳዕ ክንደይ ኣብ ህይወትኩም እዚ ሕጂ ዘለኹም ህይወት ውጽኢት ናይ ዝተኣዘዘ ምዃኑ ተረዲእኩም ትነብሩ ዋው መንግስትን ካህናትን ኮይና ኢና ማለት እኮ ኦሬዲ ነቲ ምስተኣዘዝኩምኒ ክገብረልኩም ዝተባሃልዎ ህዝቢ እስራኤል እሱ ተገይሩልና እዚ ማለት እዚ ነገር ካብ ተገበረልና ስለና ዝተኣዘዘ እዙዝ ኣሎ ማለት እዩ
يس ኢየሱስ ስለይ ስለኻ ተዓዚዝዩ ኢየሱስ ስለይ ስለኺ ንሕጊ ፈጺምዎ እዩ እሱ ብዝፈጸሞ ፍጽምና ኢኻ ተፈጺምኪ ንሱ ብዝተዓዘዘልክ ምእዛዝ ኢኺ እዝስቲ ውሉድ ተባሂልኪ እግዚአብሔር አምላኽ ንዓይንና ዓኹምን ክርኤና ኸሎ በቲ ወዱ ምእዛዝ ተዓዘዞ ስለዝርኤና ከም እዙዛትን ብሩኻትን መንግስትን ካህናትን ውሉድ ምዃኑ ይዝፈልጠና ሕሩያት አቑሑ ምዃኑ ይዝፈልጠና ንምንታይ ተተባሃለ ምእዛዝ ክርስቶስ ኣብዚ ሕጂ ዘለናዮ ናይ ክብሪ ህይወት አቲና እዩ ክርስትና ነቲ ናይ ክርስቶስ ዝተዓዘዞ ውጽኢት ትነብሮ ህይወት እዩ ኢየሱስ ብምእዛዙ ድንቅ ዝኾነ ውጽኢት ይምጽዩ እቲ ድንቅ ውጽኢት ድማ አነን ንስኹምን ኢና አነን ንስኹምን ናይቲ ነቦታትና ነቢያትን ንአብርሃምን ዝሃቦም ናይ ተስፋ ኺዳን ናቱ ውሉድ ወይ ድማ ሪዛልት ውጽኢት ኢና ካብ ሎሚ ደስ ይበልኩም ንስኹም ማለት ውጽኢት ምእዛዝ ክርስቶስ ወይ ድማ ፍረ ምእዛዝ ክርስቶስ ኢኹም እትነብርዎ ናብራ እትኸድዎ ጎደና ኩሉ ድማ ፍረ ምእዛዝ እትረኽቦ ነገር ንዑ ኢኹም ኣብ ህይወትኩም ተስተማቕርዎ ፍረ ምእዛዝ ትባረኽ ፍረ ምእዛዝ ገዛ እትኸውን ፍረ ምእዛዝ ኣብ ልዕል ዝበለ ነገር የንብረካ እግዚአብሔር እንድተኣዘዝዎ ልዕል ደብል ኣምላኽ እዩ ኢየሱስ መታን ኣነ ንስኹምን ልዕል ክንብል ስሌና ንኹሉ ነገር ተኣዚዙ ፈጺሞ እዩ ስለዚ ደስ ይበልኪ ፍረ ምእዛዝ ክርስቶስ ትነብርዮ ስለዘለኺ ዳስ ዋይኺ ጽድቂ ኣምላኽ ተባሂልኪ ኣምላኽ ሰማይ ይባርኽኩም ከምዚ ኢልና ክንእውጂና ኣቦ ፍረ ምእዛዝ ክርስቶስ ስለዝኾንኩ የመስግነካ ኣለኹ ኣነ ኣብቲ ክርስቶስ ዝተኣዘዞ ምሉእ ምእዛዝ እየ ዝነብር ኣብ ህይወት ብክርስቶስ ብዙሕ ዝገዝእ ውሉድ ንነቢያትን ንአብርሃምን ዝሃብካዮም ኪዳን እየ አሜን አምላኽ ሰማይ ይባርኽኩም ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይ ተቀበልኩሞ በዚ መዓልቲ እዚ ክዕድመኩም ይደሊ ኣብ ዝፍረ ምእዛዙ ዝንበር ህይወት ክትነብሩ ትደሊ ተኾንኩም ካብ ባዕልኹም ክትእዘዙ ትጎዩ እሱ ተኣዚዙልኩም እሞ ንዑ ተቀበልዎ አሜን ኢልኩም ክትቀበልዎ ወሰንኩም ዛጸሎት እዚ አንጸሊ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ተሰቅለ ዕዳ ኃጢአተይ ከም ዝኸፈሎ ስለይ ከም ዝሞተ ብሳልሰይቲ መዓልቱን ከም ዝተንስአለይ አቤማን አምላኽውን ከም ዘሎ يأمن الله ካብዛ ሰዓት እዚኣ አነ ሓድሽ ፍጥረት ውሉድ አምላኽ እየ መንፈስ ቅዱስ ብሽም ኢየሱስ ንዓ ናብ ህይወተይ አሜን አምላኽ ባርኩም بزب تحت زولو تليفون إذا وصلنا زي أزوصنكم بليز زي أوصيني كتمهروني دليلكم تصحفوا لنا زد لكم حجز بأونلاين كنجبر لكم نخلينا تبارك